አርእስተ ዜና ኣብ ትግራይ ኣብ እዋን ወሊድ 1397 ህፃናትን 128 ኣዴታትን ሞይቶም ኩናት ጉጅለ ህወሓት ኣንጻር ረብሓ ህዝቢ ትግራይ እዩ ተባሂሉ ኣብ ሸረሪና ኣብ ዝተኻየደ ውግእ ዕጡቃት ህወሓት ተማሪኾም ዝብል ሓበሬታ ይወፅለው ትግራይ ናብ ዳግማይ ኩናት ናይ ምእታው ተኽእሎኣ ሰፊሕ እዩ ተባሂሉ ኣይተ ተወልደ ገብረ ማርያም መንገዲ ኣየር ህንድ ንኽመርሑ ተሸይሞም ሃገራት ዞባዊ ምብራቕ ንመጥቃዕቲ እስራኤል ኣብ ጋዛ ኮኒነን እስራኤል ድማ ንሓማስ ኸሲሳ ሰላም ክቡራትን ክቡራንን ቤተሰብ ሻዶው ሚድያ በብዘለኹምዎ ሰላም ላተመነና እዋናዊ ሚዛናውን ሓቀኛታትን ዜናታትን ሓበሬታታትን ልክቐርበልኩም ሻዶው ሚድያ ሳብስክራይብ ግበሩ ናብ ዝርዝር ዜናታት ዝዕለት ክሸግር ቢሮ ጥዕና ትግራይ ኣብ 2018 ዓመተ ምህረት ኣብ እዋን ወሊድ 1397 ህፃናትን 128 ኣዴታትን ህይወቶም ከም ዝሰኣኑ ኣፍሊጡ እዚ ሓበሬታ ዝተገለጸ ቢሮ ጥዕና ትግራይ ኣፈጻጽማ በጀት ዓመት 2018 ዓመተ ምህረትን መደብ ስራሕ 2019 ዓመተ ምህረትን ኣብ ዝገበሮ ገምጋም እዩ ሓላፊ እቲ ቢሮ ዶክተር ጸጋይ በሪሁ ብሰንኪ ኩናት ኣብ ትካላት ጥዕና ዝወረደ ዕንወት ዝተቐነሰ በጀትን ሓገዛትን ኣብ መሰረታዊ ግልጋሎት ጥዕና ዓብይ ጉድለት ከም ዘሎ ገሊጾም ናይ ወሊድ ግልጋሎት ቅድሚ ኩናት 72 ሚእታው ዝነበረ ክኸውን ከሎ ሕዚ 69 ሚእታው ጥራይ ከም ዝኾነ ቴሌቪዥን ትግራይ ጸብጺባ ብተወሳኺ 5611 ሰባት ጾታዊ መጥቃዕቲ ከም ዘጋጠሞም ኣብ ትግራይ ድማ ልዕሊ 51000 ሰባት HIV ከም ዘለዎም ከም ዝግመት ተገሊጹ ቢሮ ጥዕና ንሞት ኣዴታትን ህፃናትን ንምንካይ ግልጋሎት ጥዕና ንምምሕያሽን ኣብ ቀንዲ ሕቶታት ጥዕና ሕብረተሰብ ቀዳምነት ይውን ምስራሕ ከም ዝወጠነ ኣፍሊጡ ክብል ቴሌቪዥን ትግራይ ሓቢሩ ንባዕሉ ቤት ምኽሪ ሰላምን ጸጥታን ኢሉ ዝሰየመ ውዳበ ጉጅለ ህወሓት ዝኣተወ ውግእ ኣንጻር ረብሓ ትግራይ ከም ዝኾነ ገሊጹ እቲ መድረኽ መንግስቲ ኢትዮጵያን ማሕበረሰብ ዓለምን ንኹነታት ትግራይ ንጹር ርድኢት ንኽህልዎም ሓበራዊ ቃልሲ ክካየድ ከም ዘለዎ ኣጽንኦት ሂቡ ኣብቲ መድረኽ እቲ ውግእ ንረብሓ ህዝቢ ትግራይ ዘይጠቅም ብምዃኑ ንሰላምን ለውጥን ዝድግፍ ሓበራዊ ጻዕሪ ክግበር ጻውዒት ቀሪቡ እቲ ንባዕሉ ቤት ምኽሪ ሰላምን ጸጥታን ኢሉ ዝሰየመ ውዳበ ኣብ ግልጽነቱ ሓቋፋይነቱን ዕላማ መሰረታዊ ጸገማት ከም ዘለውዎን ምሁራን መናእሰይን ሓቀኛ ደለይት ለውጥን ዘርሐቀ እዩ ላበሉ ብዙሓት ይወቕስዎም ኣብ ሸረሪና ዝተኻየደ ውግእ ብዙሓት ዕጡቃት ትግራይ ከም ዝተማረኹ ከምኡውን ብዙሓት ከም ዝቆሰሉን ካብቲ ከባቢ ከም ዝሃደሙን ዝገልጽ ሓበሬታ ካብ ዝተፈላለዩ ሚድያታት እናወፁ ይርከብ ከም ገለጻ ምንጭታት ሻዶው ሚድያ ኣብ ሸረሪና ልዕሊ 700 ምውታት ልዕሊ 700 ምሩኻት 20 ዶሽካን ልዕሊ 1570 ክላሽን ካልኦት ናውቲ ኣጽዋርን ኣብ ኢድ ጸላእ ከም ዝወደቑ ይሕብሩ እቶም ብሰራዊት ምክልኻል ሃገር ተማሪኾም ዝተባሃሉ ዕጡቃት ጉጅለ ህወሓት ብዓኸር ተባሂሉ ኣብ ዝርከብ ቦታ ከም ዝርከቡ እውን ተሓቢሩ በኣንጻሩ ኣብቲ ውግእ ብድሕሪት ዝወፁ ሓበሬታታት ከም ዝሕብርዎ ምቕሳልን ምህዳምን ዝምልከቱ ዝተፈላለዩ ጸብጻባት ይስምዑ እንተሃለዉ ቁጥርቶም ዝተማረኹ ዝቆሰሉን ዝሃደሙን ብዝምልከት ግና ካብ ክልቲኦም ወገናት ካብ ዘይሻራዊ ኣካላት ዝተረጋገፀ ሓበሬታ ክሳብ ሕዚ ከም ዘይተረኸበ ተጸብጺቡ ኣብ ሰሜናዊ ኢትዮጵያ ብፍላይ ኣብ ክልል ትግራይን ኣብ መንጎ ሰራዊት ምክልኻል ሃገርን ዕጡቃት ህወሓትን ዳግማይ ወታደራዊ ጎንፂ ተጀሚሩ እዚ ሓድሽ ጎንፂ ክሳብ ሕዚ መስገኢ ግን ድማ ውስን ጎንፂ ከም ዝኾነ ክሪቲካል ትሪቲስ ፕሮጀክት ንሓሰ 2018 ዓ.ም ኣብ ዘውፅኦ ኣፍሪካ ፋይል ገሊጹ እቲ ትንታነ ከም ዝገለጾ እቲ ኩነታት ናብ ዝሰፍሐ ውግእ ከይዓቢ ወታደራዊ ውጥርን ዳግማይ ውግእን ሓደጋ ኣሎ ክብል ስጋኣቱ ገሊጹ ክሪቲካል ትሪቲስ ፕሮጀክት ከም ዝገለጾ እዚ ጎንፂ እንተሰፊሑ ካብ ትግራይ ሓሊፉ ናብ ሰፊሕ ዞባዊ ግጭት ክቕየር ይኽእል እዩ ብፍላይ ምስ ኤርትራን ሱዳን ዝተኣሳሰሩ ዞባዊ ምትእስሳራት ነቲ ኩነታት ኣብ ምዕባይን ምግዳድን ግደ ክህልዎም ከም ዝኽእሉ እቲ ትንታነ ይጠቅስ እዚ ማለት እቲ ግጭት ኣብ ውሽጢ ትግራይ ጥራይ ክድረስ ዘይኽእል ኮይኑ ናብ ሰፊሕ ጂኦፖለቲካዊ ወጥሪ ክዓቢ ይኽእል እዩ እቲ ሓድሽ ጎንፂ ድሕሪ ስምምዕ ሰላም ፕሪቶሪያ 2015 ዓ.ም ኣብ መንጎ ፌደራል መንግስትን TPLFን ዳግማይ ወታደራዊ ወጥሪ ክምዕብል ይኽእል ድዩ ዝብል ሕቶ ኣልዒሉሎም እቲ ሕዚ ዝረአ ዘሎ ምዕባለ ናብ ሙሉእ መጠን ዘለዎ ውግእ ተቐይሩ ኣሎ ኢልካ ንምድምዳም ግዜ ዝሓትት እንተኾነ ኣብዚ ሰዓት እቲ ዝዓበየ ሕቶ ኮይኑ ዘሎ ግን ውግእ ተጀሚሩ ድዩ ጥራይ ዘይኮነስ እቲ ዝተወሰነ ጎንፂ ናብ ሓድሽ ሰፊሕ ውግእ ከይዓቢ ክከላኸል ዝኽእል መን እዩ ዝብል ኮይኑሎም እዚ ኩነታት ኣብ ትግራይ ጥራይ ዘይኮነስ ንኤርትራ ሱዳንን ሙሉእ ቀርኒ ኣፍሪካን ክጸልሉ ዝኽእል ስለ ዝኾነ ቀጻሊ ምክትታል የድሊ ክብል ክሪቲካል ትሪቲስ ፕሮጀክት ገሊጹ ኣይተ ተወልደ ገብረ
ገብረማርያም መንገዲ ኣየር ህንዲ ንኽመርሑ ተሸይሞም። ናይ ቀደም ዋና ስራሕ ፈጻሚ መንገዲ ኣየር ኢትዮጵያ ኣይተ ተወልደ ገብረማርያም ኣብ ከቢድ ፋይናንሳዊ ፀገም ዝርከብን ኣብ 2017 ዓ.ም ከቢድ ናይ ነፋሪት ሓደጋ ዘጋጠመን መንገዲ ኣየር ህንዲ ንኽመርሑ ተሸይሞም ክብል ቢቢሲ ጸብጺቡ። ኣይተ ተወልደ ገብረማርያም ንኢትዮጵያ ኣየር መንገዲ ካብቶም ናብ ዝለዓለ ኣትራፋይነት ከም ዘሸጋገሩ ዝነገረሎም ዕውት ሰብ ኮይኖም መንገድታት ኣየር ኣፍሪካ ንምቕያር ብዝገበርዎ ኣመራርሓ ናዕዳ ዘትረፉ እዮም ይብል ቢቢሲ ኣብ ጸብጻቡ። ኣይተ ተወልደ ገብረማርያም ኣብ መንገዲ ኣየር ህንዲ እውን ከምቲ ኣብ መንገዲ ኣየር ኢትዮጵያ ዝገበርዎ ዓወት ንምድጋም ዓብዪ ትጽቢት ተገይሩሎም ኣሎ። ሚኒስትራት ጉዳያት ወጻኢ ስዑድ ዓረብ፣ ግብፂ፣ ዓረብ እምሬት፣ ቱርክን ካልኦት ሓያላት ሃገራትን እስራኤል ኣብ ወሽመጥ ጋዛ ትፍጽሞ ዘላ ዝበልዎ ጥሕሰት ብትሪ ኮኒኖም። እዘን ሃገራት ብሓበራዊ መግለጺኦም መጥቃዕቲ ኣብ ትካላት ጥዕና ትሕተ ቅርጺ ሕክምናን ካልእ ትሕተ ቅርጺ ሲቪላዊ ህዝብን ከም ዝኾነ ገሊጾም። ካብ ጋዛ ዝቕጽል ሞት ሲቪላውያን ድማ ብፍላይ ኮኒኖም። እቲ ሓበራዊ መግለጺ ብሚኒስትራት ጉዳያት ወጻኢ ኳታር፣ ዮርዳኖስ፣ ፓኪስታንን ኢንዶኔዥያን እውን ተፈሪሙ። ቤት ጽሕፈት ቀዳማይ ሚኒስትር እስራኤል ነቲ ሓበራዊ መግለጺ ንሓቅ ዘዛብዕ ኢሎም ነጺገምዎም። እስራኤል ሓማስ ነቲ ብፕሬዝደንት ኣሜሪካ ዶናልድ ትራምፕ ዝቐረበ 20 ነጥቢ መደብ ከም ዘይተኸተለ ትኸስስ። ወሃቢ ቃል ዓለም ለኻዊ ጉዳያት ቤት ጽሕፈት ቀዳማይ ሚኒስትር እስራኤል ዶሮን ሲፒልማን ወስቲኾም ከም ዝበልዎ ሓማስ ክዓጥቕ፣ ሓደስቲ ተዋጋእቲ ክቆጽር፣ መሻልኾታት ክሃንጽን መጻኢ መጥቃዕትታት ይዳሎን ኣሎ ክብሉ ይገልጹ። እዚ ሓድሽ ምዕባለ ኣብ ጋዛ ዝቕጽል ወታደራዊ ጎንፂ እናሃለወ ኣብ መንጎ እስራኤልን ሓማስን ዘሎ ክርክር ከምኡውን ናይ ዓለም ለኻዊ ማሕበረሰብ ጸቕጢ ኣብ ልዕሊ እስራኤል ንዓበየ ምህላው ዘመልክት እዩ ክትብል ሮይተርስ ጸብጺባ። ክቡራትን ክቡራንን ተኸታተልቲ ሻዶው ሚድያ ናይዚ ዕለት ዜናታት ነቶም ክትከታተልዎም ጸናሕኹም ይመስሉ ነይሮም። ሻዶው ሚድያ ሳብስክራይብ ብምግባር ዕለታዊ ዜናታት ሻዶው ሚድያ ይከታተሉ። ሰላም።